በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት በአንቃዕድዎን ብጥብዓትን ትከታተልዎ ዘለኹም ርኅሩሕ እግዚአብሔር አምላኽና አምላከ ቅዱሳን አበሳናን በደልናን ዕሽነትናን ብዓይኒ ምሕረት ጠሚቱ ክሳብ ዝሰዓት ብድሓነ ሰላም ዓቂቡ በዚ ቅዱስ ጉባኤ ንኽንሳተፍ ዝረዳአና ዝደገፈና ዝፈቀደልና ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩልኹም ቶም ግዜኹምን ስራሕኩምን ዕረፍትኹምን አወሃሂድኩም ብአንቃዕድዎን ብጥብዓትን ትከታተልዎ ዘለኹም ከዓ እሴተ ጻድቃን አስበተ ውህታን ይኽፈልኩም። ንኩሎም በዚ ሰዓት እዚ አብ ፀበባ አብ ፀገም አብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። አብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስቲ ሰማያት ሃገረ ቅዱሳን የዋርሶም። አብ መሪር ሓዘን ንዘለዉ ከዓ ዘበሳ ቅዱሳን ይደብሶም። ንኩላህና ከዓ ዘስተውዕለ አእምሮ ሂቡ መወዳእታና የፀብቀልና። ዝኸበርኩም ህዝበ እግዚአብሔር ንዓይ ንህዝቡን ከምኡውን ንዓይ ንህይወተይ ዝኸውን ህያው ቃሉ አብ አንደበተይ ከንብር አብ ጸለትኩም ክትዝክሩኒ እናተማሕፀንኩ ንኩሉና ከዓ ዝሰምዓ ናይ እዛን መንፈስ ዝዓቆር ጥጡእ ልቢ ዘተግብር ሰናይ ህሊና ክወሃበና ናይ እግዚአብሔር ቅዱስ ፈቃድ ይኹነልና። ዝኸበርኩም ህዝበ እግዚአብሔር አብ ዝሓለፈ መደብ አገልግሎትና አብ ሳልሳይ ክፋል ናይ ደብረ ዘይቲ ወዲ ሰብ ብዘይ ሓሰብኩማ ክመፅእ እሞ ዝተዳለኹም ኩኑ ዝብል ኣብቲ ናይ ሳልሳይ ክፋል ድምፂ ከም ዘይነበረ ብዙሓቶም ብተገዳስነት ትከታተልዎ ብመልእኽቲ ይኹን ብኢሜይል ይኹን ብቴሌፎን ብቴክስቲ በፂሕኒ ቶም ተገዲስኩም ነዚ መእረምታ ዝሃብኩምኒ ብስም እግዚአብሔር ከመስግን ፈቱ። ከምኡውን ነቲ ዝገበርክዎ ብግቡእ ብድምፂ ዘይምክትታለይ ይቕሬታ ይሓትት። አምላኽ እንተፈቐዶ ንሕና እውን እንተለና ነቶም ብርሑቕ ትከታተልዎ እሞ ክትሰምዕዎ ዘይከኣልኩም እቲ ሳልሳይ መደብ ከም ብሓድሽ ክንደግሞ ከዓ ኣብ ጸለትኩም ዘክሩና። ሎሚ ከም ፍቓድ እግዚአብሔር ደጊፉልና እግዚአብሔር ፈቒዱልና እግዚአብሔር ረዲኡና ኣብ ዋዜማ ናይ ሻድሻይ ሰንበት ናይ ገብርሄር ኢና ዘለና ናይ ኣብይ ጾም። ስለዚ ናይ ሎሚ ምሸት አገልግሎትና ብዛዕባ ገብርሄር ዝምልከት እዩ ክኸውን። ገብርሄር ማለት ሕያዋይ አገልጋሊ ማለት እዩ። እዚ ሕያዋይ አገልጋሊ ከዓ ኣቦታት ቤተክርስቲያን ብቃል እግዚአብሔር መሰረት ዘይረክቦ እግዚኡ በምግባረ ሰናይ ጎይትኡ ክመፅእ ከሎ ኣብቲ እግዚአብሔር ዝመደቦ ስራሕን ሓላፍነትን ሞያን ከም ፍቃድ አምላኽ እንዳሰርሐ ዝፀንሖ ሰብ እዚ እቲ እሙን አገልጋሊ ዝበሃል ማለት እዩ። ወንጌልና ቅድስት ቤተክርስቲያን ሰሪዓቶ ዘላ ወንጌል ማቴዎስ ምዕራፍ 25 ካብ 14 ክሳብ 30 ዘሎ እዩ። አርእስትና ካብ ወንጌል ሉቃስ ምዕራፍ 8:18 ንዘለዎ ዘበለ ኩሉ ይወሃቦ ይውሰኸውን ነቲ ዘይብሉ ግና እታ ዘላቶ እትመስሎ እኳ የግድፍዎ ኣብ ዝብል አርእስቲ ኢና ክንርኢ። እዚ አርእስቲ እዚ ኣብቲ ወንጌልና ወንጌል ማቴዎስ ምዕራፍ 25 ኣብ 19 ኢና ንረኽቦ። ንዘለዎ ዘበለ ኩሉ ይወሃቦ ይውስኸውን ነቲ ዘይብሉ ግና እታ ዘላቶ እትመስሎ እኳ የግድፍዎ እዮም እሞ ከመይ ገርኩም ከም ትሰምዑ ተጠንቀቁ። ስለዚ ምስ ማዕና ንፍርዲ ዘይኮነስ ምስ ማዕና ንፍልጠት ንኽትዕ ዘይኮነስ ምስ ማዕና ንርኹስ ረብሓ ንደሞዝ ንስልጣን ዘይኮነስ ምስ ማዕና ንድሕነትናን ንድሕነት ስድራናን ንድሕነት ህዝብናን ክኸውን ኢሉ ከመይ ገርኩም ከም ትሰምዑ ተጠንቀቁ። እዚ ሻድሻይ ሰንበት ብገብርሄር ሕያዋይ አገልጋሊ እዩ። ከም ፍቃድ እግዚአብሔር ኣብዚ አርእስትና እንሪኦም ንምስምዑ ምግላፁ ምፅማኡ ክጥዕመልና ምእንቲ ቀዳማይ ህያብ እግዚአብሔር ከም መጠን ዓቕምና እዩ። ኣብ ዝኾነ ይኹን ኩነታት
እግዚአብሔር ልዕለ ዓቕምና ኣይሓተናንዩ ልዕለ ዓቕምና ከዓ ኣያሰክመናንዩ ካልኣይ እሙንነትን ሕያውነትን መንነት እሙናት ኣገልገልቲ እቶም እሙናት ኣገልገልቲ መንነት ኣለዎም እዚ መንነት እዚ ከዓ ክልተ የነ እሙን ምዃንን ሕያዋይ ምዃንን ለዚ እዘን ክልተ እዚአን እንድሕራልየን ኣብቲ ባህረ ኣገልጋሊ ኣብቲ ባህረ ኣማኒ ናይ ብሓቂ እሙን ኣገልጋሊ ማለት እሙናት ኣገልጋልቲ ኢና ማለት መንነት ናይቶም ዓመፅቲ ኣገልገልቲ ክፍኣትን ትህኪትን እዩ ሃካይ ማለት ነቲ ክትገብሮ ዝግባእካ ዘይምግባር ማለት እዩ ክፍኣት ማለት ከዓ ነቶም ክገብሩ ዝግብኦም ምዕንቃፍ ማለት እግዚአብሔር ዘስተውዕሎ እምሮ ይሃበና ራብዓይ ነጥብ ንሪኦ እቶም ዘይእሙናት ኣገልገልቲ ብቓልን ብግብርን ኣብ ልዕሊ እግዚአብሔር ይብድሉ ኣብ ልዕሊ ገዛእ ርእሶም ኣብ ልዕሊ ኣገልገልቲ ኣምላኽ ይብድሉ እዚ ከዓ ተጠቓሊሉ ንኣምላኽ ምብዳል ይኸውን ስለዚ ጥራይ ብግብሪ ኣይኮነን ዝብድሉ ብሓሳብ ብቓል ብግብሪ ይብድሉ እዩ ሓሙሻይ ንሪኦ ዓስቢ እሙናትን ፍዳ ዘይእሙናትን እዩ እቶም እሙናት ኣገልገልትን ዓመፅቲ ኣገልገልትን ኩሎም ኣብ ቤት ኣምላኽ ኣለዉ ስለምንታይ እግዚአብሔር ንዓመፅትን ሕያወትን ብማዕረ ኣብ ቤቱ ክህሉ ዝገበረ ምሕረት ኣምላኽ እዩ ምስቲ ዘለና ግዜ ኣቦታት ብዙሕ መግለፂ ሂቦም እዮመ ግን ብሕፅር ዝበለ ምሕረት ኣምላኽ እዩ ምሕረት ኣምላኽ ማለት ከዓ ኩሉ ደሰብ ክድሕን ናብ ፍልጠት ሓቂ ክበፅሕ እምበር ሓንቲ ነብሲ እኳ ክትጠፍእ ስለ ዘይፈቱ እዩ ሻዱሻይ ናይ መጨረሻን ምርጫናን ውሳኔናን ናብራናን ስለዚ እሙናት ኣገልገልቲ ክንከውን ንኽእል ቅኑዕ ምርጫ ምስ እንመርፅ ንምርጫና ብውሳኔ ምስ እንረጋግፆ ንውሳኔና ብናብራ ምስ እንነብረሉ ብዙሓት ሰባት ፅቡቕ ምርጫ ክመርፁ ክእል እዮመ ነቲ ዝመረፅዎ ምርጫ ግን ንምውሳን ክፅግሙ ክእል እዮም ብዙሓት ክውስኑ ክእል እዮመ ውሳኔ ምስ ኮነ ኣብ ተግባር ምስ ኮነ ሓሜት ምስ መፀ ፀለመ ምስ መፀ ግፍዒ ምስ መፀ ምድፋእ ምስ መፀ ግን እንታይ ይኾኑ ንድሕሪት ይምለሱ እዩ ንድሕሪት ምምላስ ከዓ እቲ ከቢድ ነገር እዩ ስለ ቃላቱ እግዚአብሔር ዝተመስገነ ይኹን ኣብዘን 6 ነጥብታት ኢና ክንርኢ ምናልባት ድሕር ኢልኩም ዝኣተኹም ኣርእስትና ብዛዕባ ገብርሄር ብዛዕባ እሙን ኣገልጋሊ ኮይኑ ነቲ ዘለዎ ይወሃቦ ነቲ ዘለዎ ዘይብሉ ግን ነታ እትመኣላቶ ዝመስሎ ኣለኒ ዝብለውን ከይተረፈ ከግድፍዎ እዮም እሞ ተቐንዲ መልእኽቲ ከመይ ጌርኩም ከም ትሰምዑ ተጠንቀቁ ንቃል ወንጌል ኩሉ ሰብ ይሰምዖ ንቃል ወንጌል ኩሉ ሰብ ይዝሰብኮ ቃል ወንጌል ክሰምዕ ኩሉ ሰብ ደስ ዝብሎ እዩ ኣበይ ዳኣሉ ትፍልሊ ክብሪ ንዝክርስም ይኹን ጎይታ ኢየሱስ ክርስቶስ ኣብቲ ምሳለ ዘርእን ዘራእን ዝገለፀልና ቃል ብዝርዝር ኣቐሚጥዎ ኣሎ ማለት ትፍልሊ ኣበይ ከም ዝፈላለ እቲ ጥቕጡቕ ልቢ ዝበሃል ሰለስተ ኢድ ልቢ ግን ገሊኡ መገዲ ገሊኡ እሾኽ ገሊኡ ኸውሒ ስለምንታይ ከም ዘይፈሪ ብግልፂ ነጊርና ኣሎ እታ ቀዳመይቲ ንሪኣ እምበኣር ኣብዚ ህያብ እግዚአብሔር ከም መጠን ዓቕምና ዕላማ ናይ ገብርሄር ገዛእ ርእስና ኣነ እሙን ኣገልጋሊ ድየ ብኸመይ የረጋግፅ ኣነ ዓመፀኛ ኣገልጋሊ ድየ ብኸመይ የረጋግፅ ክልቲኦ ዋፃና እዩ بقال أملاخ مسرت حلينانا أب قنوع الله أنت دايلنا أصنع كام حازة مخنياتو نتزلو وزمسلو انتاي الله تتمسلو كقدفو يميل اندحر حلينانا بقال እግዚአብሔር መዚና ኣብትነ ዓመጽ አገልግሎት እንድሕር ረኺብና ይኸአ ብንስሐ መገድና ኸነዕርግ ዝየለና ክብሪ ምስጋና ንዒኹን ቃል አምላኽ ቆሚሊ መገድ ዝተጋገየስ ኣይምለስንዶ ዝወደቀስ ኣይትስእንዶ አምላኽ ወዲቅና ክንተርፍ ፈቃዱ ኣይኮነን አምላኽ ወዲቅካ ወዲቅ ከይሉ ዝጽየፍ አምላኽ ኣይኮነን ባህሪው ኣይኮነን ስለዚህ ይኸአ አምሳሌ ሰሎሞን معرف 24 ቁጥር 16 صادق شوعت تساب يودق مو يتنسئ رسيان ግን ምስ ወደቁ
ኣይትንስኡ ንንስሓ ስለዚ ሕሰምዎ ስለዚ ጻድቕ ዝበሃል ዘይጋገ ዘይብድል ኣይኮነን ምክንያቱ አልቦ እምሰብ ዘእየብስ ወአልቦ እምእዝ ዘእይጠይስ ኢሉ ሰብ ኮይኑ ካብ በደል ሓራ ዝኾነ ዋላ ሓደ ስለዚ እቲ ጻድቕ ኢልዎ ዘሎ ዘይጋገ ዘይወድቕ ዘይኮነስ ኣብቲ ዝወደቐሉ ንስሓ ኣሚኑ ምሕረት ኣምላኽ ኣሚኑ ወይ ኣሚና ወይ ኣሚኖም ወይ ኣሚነን ቀልጢፎም ብንስሓ ዝትስኡ ማለት እዩ ህያብ እግዚአብሔር ከም መጠን ዓቕምና ኣብ ወንጌል ማቴዎስ ምዕራፍ 25 ቁጥሪ 15 ንነፍሲ ወከፎም ከከም ዓቕሞም ንሓደ 5 መክሊት ንሓደ 2 ነቲ ሳልሳይ ድማ ሓደ ሂብዎም ገሸ ስለ ቃላቱ እግዚአብሔር ዝተመስገነ ይሁን ከከም ዓቕሞም ኣምላኽ ልዕሊ ዓቕምና ዝኾነ ጾር ልዕሊ ዓቕምና ዝኾነ ህያብ ልዕሊ ዓቕምና ዝኾነ ሓላፍነት ልዕሊ ዓቕምና ዝኾነ ሕማም ልዕሊ ዓቕምና ዝኾነ መከራ ኣይህበናን ቃሉ ህያው ምክንያቱ ኣብ ቀዳማይ ቆሮንቶስ ምዕራፍ 10 ቁጥሪ 13 ሰብ ከጸሮ ዘይክእል ፈተና ኣይበጽሓኩምን ኣምላኽ እሙን እሞ ምስቲ ፈተናኹም ምጽዋሩ ምእንቲ ክትክእሉስ መውፅእ ገይረልኩም ኣሎ ካብ ዓቕምኹም ንንየው ክትፍተኑ ኣይሓድገኩም ስለዚ ሓላፍነትና ፍልጠትና ሽግርና ጾርና ሕማምና ልዕሊ ዓቕምና እንተ ደኣ ኮይኑ ኣብ ኣተሓሕዛ ተጸጊምና ኣለና ማለት ምክንያቱ ቃል ኣምላኽ ከም ኢሉ ልዕሊ ዓቕምኹም ክትፍተኑ ኣይሓድገኩም ስለዚ ነቲ ኢድን እግርን ዘይብሉ ኣልኣዛር ኣብቲ ኣፍ ደገ ናይቲ ሃብታም ተደሪቡ ዝነበረ ዓቕሙ እዩ ነይሩ ዓቕሙ ስለ ዝኾነ ከዓ ብኣኮቴት ተቐቢልዎ በቲ ሕማም ምክንያት ኣይተሰናኸለን ኣብ ልዕሊ እግዚኣብሔር ኣይበደለን ኣብቲ ኩባያ ማይ ዝኸልኦ ሃብታም ሰብኣይ እውን ኣይተቐየመን ኣይተጻሕፈን ኣልኣዛር ብደዊኡ ብሕማሙ እዚ ኣማሪሩ ዝተባህለ ኣይተጻሕፈን ስለዚ ከዓ ኣብቲ ደረጃ ናይ ፍጽምና ደወይ ዘበኣኮቴት ዝብል ኣቦታት ቤተክርስትያን ኣቐሚጦም ስለዚ እግዚአብሔር እሙን እዩ ሰብ ክጸሮ ዘይክእል ፈተና ኣይበጽሓኩምን ምጻሩ ምእንቲ ክትክእሉ ከዓ ኣብ ጸበባኹም ዘበለ ኩሉ መዋጽኦ ገይርልኩም ኣሎ ስለዚ ተኸቢድና ኣብ ክንዲ ጾርና ንኣምላኽ ንቦ ባዕልኻና ተሸኪምና ያለና ማለት ዓቕምና ድኹም ስለ ዝኾነ ከዓ ተጓዕፂፅና ክንተርፍ ኢና ማለት ስለዚ ባዕልኻና ክንሽከሞ ፍቓድ ኣምላኽ እንተ ደኣ ኮይኑ ኣጣምራ ናይቲ ሸኽሚ ኣይፈለጥናዮን ኣለና ማለት ወይ ኣበየናይ ከም ንሽከሞ ኣይፈለጥናዮን ኣለና ወይ ከዓ መዓስ ከም ንሽከሞ ኣይፈለጥናን ኣለና ንኣብነት ኣብ መንኩምና ክንገብሮ ክንሽከሞ ዝግባአና ኣብ ርእስና እንተገርና ርእስና ክቁልዓፂ ማለት ልዕሊ ዓቕምኹም ክትፍተኑ ኣይሓድገኩም ኣምላኽ ዓቕሞም ስለ ዝፈልጥ ነቲ በዓል 5 ዓቕሚ ዘለዎ 5 መክሊት ሂብዎ ነቲ 2 ዓቕሚ ዘለዎ 2 መክሊት ሂብዎ ነቲ ሓደ ዘለዎ ከዓ ሓደ መክሊት ሂብዎ በታ ዓቕሞም እቶም እሙናት ኮይኖም ተረኺቦም በታ ዓቕሙ እቲ ዘይእሙን ከዓ ዘይእሙን ኮይኑ ተረኺቡ እግዚአብሔር ዘስተውዕለ እምሮ ይሃበና ስለዚ ኣምላኽ ልዕሊ ዓቕምና ክንፍተን ኣይሓድገናን እቲ ፈተና ካብ ኣምላኽ እንተ ደኣ ኮይኑ ኣምላኽ መዋጽኦ ፈጢሩልና ኣሎ እቲ ፈተና ካብ ሰይጣን እንተ ደኣ ኮይኑ ኣምላኽ ይባዕሉ ዘሰጋግረና እቲ ፈተና ካብ ገዛእ ርእስና እንተ ደኣ ኮይኑ ግን ክንወድቕ ናይ ግድን እግዚአብሔር ዘስተውዕለ እምሮ ይሃበና ቅዱሳን ኣቦታትና ድኹማት ምዃንኩም ክትፈልጦ ውድቀት ሓያላት ዘክሩ ኣብ ውድቀትኩም ተስፋ ከይትቆርጹ ከዓ ትንሳኤ ሓጥኣን ብንስሓ ዘክሩ ሐዋርያ ቅዱስ ጴጥሮስ ናይ ምዳቁ ምክንያት ገዛእ ርእሱ ትምክሕቱ እዩ ነቶም ካልኦት ሐዋርያት ብምንዓቁ እዩ ነቲ ቃል ኣምላኽ ብዘይ ምቕላቡ እዩ ስለዚ ንዓና መምሃሪ ክኾንና እግዚአብሔር ምሕረት ገይሩሉ መሪር ንብዓት በኺዩ ሓቀኛ ንስሓ ተነሲሑ ኣምላኽ ናብቲ ናይ ቀደም ሓላፍነቱ ኣቐሚጥዎ እኳ እንተኾነ ንዓና መምሃሪ ክኾነና ግን ቅድስት ቤተ ክርስቲያን ተወፈየ መርሆ ሰማይ
የማነ ጴጥሮስ ከሃዲ ወመምህረ ወንጌል ኮነ ጳውሎስ ሰዳዲ ተወፈየ መርሆ ሰማይ የማነ እትኸሓደ ጴጥሮስ ጸርፊ አይኮነን ወይ በውድቀቱ መውቃስ አይኮነን ንዓና መለበምን ኾነና ሓያል በኃይሉ ኸይምካህ ሀብታም በሀብቱ ኸይምካህ ጥበበኛ በጥበቡ ኸይምካህ በዓላ ጽዋር በጽዋሩ ኸይምካህ ቃል አምላኽ ቆም ያጠንቂቅና አብ ትንቢት ኤርምያስ ምዕራፍ 9 ቁጥር 23 ሀብታም በሀብቱ አይመካህ ጥበበኛውን በጥበቡ አይመካህ ሓያሉን በኃይሉ አይመካህ እቲ ዝምካሕሲ አነ ኣብ ምድሪ ጽድቅን ፍርድን ምሕረትን ዝገብር አምላኽ ብምዃነይ ብምፍላጡ ደአ ይመካህ እቲ ዝምካህ በእግዚአብሔር ይመካህ ገሊኦም በሰረገለታት ገሊኦም በፍራሲ ይማኑ ንሕና ገና በኃይል እግዚአብሔር አምላኽና ንእመን ስለ ቃላቱ እግዚአብሔር ዝተመስገነ ይሁን ስለዚህ እንድሕር ፍልጠትና ይኸብደናልዩ ጽጋብና እንድሕር ይኸብደናልዩ ሕማምና እንድሕር ይኸብደናልዩ ሸኽምና እንድሕር ይኸብደናልዩ ሽግርናን ጭቅናን ዕዳናን እንድሕር ይኸብደናልዩ አተሓሕዛ ኣይፈለጥነየን ኣለና ማለት ምክንያቱ ቃል አምላኽ እንታይ ኢሉ ጾርካ ናብ አምላኽ ደርቢ እዩ ኣብ መዝሙር ዳዊት ምዕራፍ 55 ቁጥር 22 ግድፍ ህሊናከ ላዕለ እግዚአብሔር ወውእቱ ይሴስየከ ጾርካ ናብ አምላኽ ደርቢ እዩ እግዚአብሔር ከዓ ክድግፈካ እዩ እግዚአብሔር ንጻድቕ ሰንከልከል ክብል ኣይሓድጎን ጻድቕ ዝበሃል ዘይጋገር ዘይወድቕ ዘይኮነስ ኣብ ዝወደቐሉ ውድቀቱ ፈሊጡ ቀልጢፉ ዝተሲ ሰብኣ ይወድቅ ጻድቅ ወሰብኣ ይትነሳ ኢሉ ጻድቅ 7 ጊዜ ይወድቅ 7 ጊዜ ከዓ ይትንስእ ስለ ቃላቱ እግዚአብሔር ዝተመስገነ ይሁን ስለዚህ ቀዳማይ ነጥብና እግዚአብሔር ልዕሊ ዓቕምና ክንፍተን ኣይሓድገና ንዓና ይኸብደና እንተሊ ንዓና የጨንቀና እንተሊ ንዓና የሸግረና እንተሊ ግን ኣብ ኣተሓሕዛ ዲና ተጸጊምና ዘለና ኣብ ኣጣምራ ዲና ተጸጊምና ዘለና ንእግዚአብሔር ክንህቦ ዝግባአና ሸከም ዲና ባዕላህና ንሸከሞ ዘለና ኣብ ጥበብና ብሓይልና ዲና ንእመን ዘለና እቲ ሽግር ክንፈልጦ ምክንያቱ 12 ዓመት ደም ዝውሕዛ ዝነበረ ሃብታም ስለ ዝነበረት ምስቶም ኣለው ዝበሃሉ ሰብ ግዜ ናይ ፍልጠት ግዜ ቦታ ስለ ዝነበራ እንታይ ትብል ነይራ ብገንዘበይ ክሕከም ብገንዘበይ ክፍወስ ስለዚህ እቲ ገንዘባ እንታይ ኮይኑ ነይሩ ናብ ጎይታ ንኸይትመጽእ ዓጊትዋ ነይሩ ገንዘባ ምስ ተወድአ እቶም ገንዘብ ደልዮም ስለዚህ እቶም ጋሪዶማ ዝነበሩ ምሰልገሱ ኣብ ይሁዳ ናብ ሳርያ ናብ ገሊላ ናብ ናዝሬትን ብናፃ ዝተቐቢልኩም ብናፃ ሃቡ ዝብል ብኸምኡ ዝፍውስ ፈዋስሎ ምስ ሰምዐት ዳጎየት ከይዳ ዘፈር ክዳኑ ጥራይ ምትንካፍ ከኣኽለኒ ምክንያቱ ደቀ መዛሙርቱ ጉዳይ ተነጊረ የማያቅርቡንን እዮም ኣብቲ ትኹ ኢላ ስለዚ 12 ዓመት ተሸኪማቶ ዝነበረ ጾራ ናብ ጎይታ ምስ ደርበየቶ ሽዑ ንሽዑ ተፈዊሳ ክብሪ ንዝኽሪ ስሙ ይኹን ኣምላኽ ልዕሊ ዓቕምና ክንፍተን ኣይሓድገናኒ ዝህበና ኩሉ ከዓ ከከም ዓቕምና እዩ ስለ ቃላቱ እግዚአብሔር ዝተመስገነ ይሁን ናብታ ካልኣይቲ ነጥብና ክንሰግር ኢና መንነት አገልገልቲ መንነት አለው እሙናት አገልገልቲ ወይ ከዓ ዓመጽታ አገልገልቲ ክልቲኦም ከዓ ቤት አምላኽ አለው እዚ ፍቃድ አምላኽ ምሕረት አምላኽ ሐዋርያት እቲ ክርዳድ ካበይ መሲ ኣብ መንጎ ትስርናይ ዘሎ ክርዳድ ሲ ካበይ መሲ እዚ ብሓደ መዓልቲ ሪኦም ዝሓተትዎ ሕቶ ኣይኮነን ክዘርኦ ከሎ ነቲ ዘርኢ ሰናይ ዘርኢ ይርእዩ ነይሮም እዮም ፀላእ ዘይዓርፍ ምዃኑ ከዓ በብእብረ ዝሕልው ሓለውቲ ከዓ ገይሩ እዩ ናብ ትግራት ዝኾነ ኣካል ክመፅእ ከሎ መን ኢኻ እንታይ ትዘርእ ኣለኻ ኢሎም ክሓትዎ እዩ ኣብ ክንዲ በብእብረ ዝድቅሱ በብእብረ ዝሕልው ኩሎም ብሓንሳብ ደቂሶም ከም ዝደቀሱ ምስ ረኣኻ እቲ ፀላኢ ክርዳድ ኣብቲ ስርናይ ክርዳድ ዕፉን ወይ መሸላ ወይ ካልእ ዘርኢ ኣይኮነን ምክንያቱ ከምኡ እንተደኣ ኮይኑ ቀልጢፎም ከለልይዎ እዮም ክበቅል ከሎ ክርዳድን ስርናይን ግን እቶም ኣዝዩ ኣብ ማሕረስ
عميق فلتات زلوهم تمكروا زلوهم أبوتات ندزي كوينو سلازم ما ساسلو نختسيهمون أي كالن قنبو مسابق ولكن تسرناي كوينو تخرداد كأخرداد كوين صبغ زر إدي زر أخان إذا خرداد كابي مسألو مسحتتو إذي سألايز قبوري إتزاقرم كن كابت التزار قالو معالتي كاب سنة خسابنا حاسة زلو جزية نتخرداد سرناي مسيلوهم ما يستيوا يخسكسوا يحلوا نيرهم إذا أنت أيو نعناز قد أملاخ زي كبروا له بحري أبهوتنا من المماد متكبار سلازي عمزتي أقلقلتن ومنات أقلقلتن كلهم أبيت أملاخ الله نهلاهم كأقويتان تايلوهم نهواريات كرداد كن محومس بلوه كرداد أي تمحو أنا كرداد كتمحو وي كرداد كتزارو أيكون كنك أبيئكم أنا سرناي كتزارو سرناي كعزدي أبيئكم كساب جزية مقرر كساب جزية قوعي بحنساب السنحو عصادو ملاخت أملاخ كل أخيهم اتهم ملاخت خاء عصيدهم نتسرناي أم معكن أمسجب بسان كقمت ويوم نتخرداد كأ بحوي كندد ويوم سلازي كساب جزية قوعي بحنساب يسنحو كبرنا أملاخكم كم إن ذا زي كونموا بهوت زسأن حسابا يمترخ بنا أبتزاز بدلنا له معلتن نزز قزفنا ولا حد سبب قدمي محل لبا أملاخ داويد أميت مزمور 230 قصر 2 تايل له أمسا هاتياتنو تتأكب اكزيو منيك أوم كلمة كاي وأملاخ هاتيال تتصاباصب كاس أب كلمها من كقوم جناخه نأنت خفرحها يقريتها مساخال كبرنا زخر سميهم سلازي اتوم امنتي اقلقلتي مننت اللهم عقلتي يخفلو عمزتي اقلقلتي امونات اقلقلت حجمل اختنا انتايو بعلمنيوم امونات بعلمنيوم عمزتي ايكون نار استنا انا كفلي مستم عمزتي ديو مستم امونات بقال እግዚአብሔር ገርና ኢና ነረጋግጾ ሰባት ክብሉና ወይ ሰባት حياوي أقلقالي إخايلهم كمسكرولنا ويكا عمازي إخايلهم كمسكرولنا أيكوننا شح سبات بروخ انت إلمنا بروخات نكون شح سبات رخصات يوم إلمناها رخصات أملاخ انتايبل إجزابير انتايبل إجزابير كانتاي تزاربك الأملاخ انتايبل سلازي أبيت أملاخ كلهم بحنساب الله اتهم عمزتن اتهم حياوت أقلقلت أنت مغزفتي كما تقولوا ببيت أملاخ يخجمر قدمت مغزفت ممسوقن نتوم أمونات أقلقلتي محتم إجزابير أب جنبارهم كجبر اللوم أب هسكيل معرفت الشعات تقوت 4 نزينا نرئي نتوم بتي أب تبيت مقدس زجبر سياف زحزنون زجوهيون أب جنبارهم محتم جبر اللوم بلني أتوم زتعزوزو ملأختي بمخنيات اتعبيت مقدس زجبر سياف نزحزنون زتكزون أب جنبارهم محتم مسجبر لهم نتوم كال أسياف زعتقو كيدو بيت مقدس جمرو نعبيتن نشما قلتاتن نحساتن أيتن حافو ببيت مقدس جميركم كزوف بل اتوم زتلاقخ ملأختها نت مقزفتي ببيت مقدس جمرو زابير زستوعلو أمرها بنا سلازق هواري قدس بيتروس دينا يزجمر يلوزلو بهت بيت مقدس يزجمر تفردي سلازي حزب እግዚአብሔር ዝናና ሆነ ፍልጠትና ሆነ ሐላፍነትና ሆነ ክብርና ሆነ ገንዘብና ሆነ ከናግፈና ዝኽእል የልቦን ስለዚህ ኢኻ ሰሎሞን አብ ምሳሌው ምዕራፍ 10 ቁጥር 2 ህበቡላ ምዝሐልፍ እትረሲ የልቦን ጻድቅ ገና ንዘላለም ዝነብር መሰረቲ ስለዚህ እሙናት አገልገልትን አመጽተ አገልገልትን መንነት አለውም ስለዚህ ናይቶም እሙናት አገልገልቲ መንነትን ታዩ ሕያውነትን እሙንነትን እዚ ሕያውነትን እሙንነትን ከአ እንታይ ገብሮም ኩሉ ግዜ በተአምላኽ ዝበሎም ዝመደቦም ዕዮ ብትግሃት ብእምነት ብተስፋ ክጸንዑ ይሕግዞም ወንጌል ማቴዎስ ምዕራፍ 25 ቁጥር 21
اتوغيتو حراي اتحياوين امونن باريا بحيدة تأمين كاي خامو ابزح كشمكاي ناب حاغوس غويتاخا اتو اتحياوين امونن ابحيدة امون زخونه حياونتن مننتن نايتوم امونات اغلغلتي سلاغالات እግዚአብሔር ይስተመስገን ይሁን ናተይን ናትኩምን መንነት እንታይ ይኸውን እዚ ሕያውነት ዝበሃል እዚ እሙን ምዃን ኣብ ቅድሚ ኣምላኽ ከምኡ ደንህሉ ብቓል ኣምላኽ ክንሪኦ ነፍስና ንባዕልህና ክንምርምራ ብጣዕሚ ጽቡቕ እዩ ቁጥሪ 54 እቲ ወይትኡ ምግቦም በግ ብግዚኡ ክህቦም ኢሉ ኣብ ስድራ ቤቱ ዝሾሞ እሙንን ኣስተውዓልን ባርያ መን ኮኒ ወይትኡ ክመጽእ ከሎ ከምዚ እንዳገበረ ዝረኽቦ ባርያ ብጽ እዩ ኣብ ኩሉ ገንዘቡ ከምዚ ሸሞ ብሓቂ ብለኩም ኣሎ ታይሉ ሕጂ መስተውዓል ኢሉ እዚኦም እሙናት ኣገልገልቲ እሙን ምዃን ሕያውነት مستوعل نتن أمون مخان حيوان مخان كانت أكبرن نخل مستوعل منفس قدوس منفس أملاخ زتوهادو مستوعل انتلي مللاي انتلي እግዚአብሔር ምዞም ሕያወት አገልገልቲ ይጸምብረና ክንጽምበር ከአፍቃድ አምላኺ በቃሉ እንተተመሪህና በተጸቢብ መገድኽን ከይድ እንተዳመሪጽና ንኩሉ ድሌትናን ፈቃድናን በፈቃድ መንፈስ ቅዱስ እንደዳ አማሊናዮ አምላኽ ክድግፈና ስለቃላቱ እግዚአብሔር ዝተመስገነ ይሁን ናይቶም ዓመዝቲ አገልገልቲ መንነት ከንታዩ ክፍአትን تهكيتني تهكيت اتزقب بأكا زي مقباري حج قررلو حج هارورالو ازي رحقيو ازي شقرالو ازي شقر كمساليو بمخنيات زي مقباري سلامون انتا يلزلو هاكاي نتي زهادونا يتبسوني كابزقنا مهكم ملو معالتو عيلكا برخا خيركا انسسا هادينكا ختمسئ هادين كان زمصا خايب غزا ن 10 دقيقه وي ناي فرق ساعات ساعه مطباس صومكا تحدد احبي ملخدي هاكاي نتزهادونو ايطبسوني سلازي انت يغبر صومي يحدد هاكاي مالت زغبا اكازي مغباري ولدنا اسروم يطلل انت يبلو هاكاي ايصدق عور ايندق كساب كندي مسقال املاخ مسنه مغبار مستوعال زنبروم حيلي اتتنتاو مثالي بتግርኛ خطريه خلخا انتايلو هاكاي ايصدق عور ايندق ولا بسغا خا هاكاي ابغزو سلام كهلوي كالني هاكاي ايصغبني هاكاي ايمهوقني هاكاي ايكبرني اب صدري يكون اب دق يكون اب حدار يكون اب حبرتسب يكون هاكاي سب እዚ ሁሉ ነገር ከረክብ አይከልን ስለዚህ እታ መንነት ናይቶም ዓመጽ ትገልገልቲ ሓንቲ እንታይ አትህቂት ያ ማለት ተኻላይት ኸ ክፍአት ያ ኃጢአት ስንገብር ኮለና ጽቡቕ መሲልና ኃጢአት እንገብር ንኽእልና ልዕላ ዓቕምና ኮይኑ ኃጢአት እንገብር ንኽእልና ፈሪሕና ኃጢአት እንገብር ንኽእልና ብጸቅጣ ኃጢአት እንገብር ንኽእልና እዚ ኩሉ ኃጢአት ንስሐኻ ኣድልዮ ልዕሊ ኩሉ ግን ብኽፍአት ዝግበር ኣበሳ እግዚአብሔር ፈጺሙ ሸለል ክብሎ ኣይክእልን ምናልባት ኣብ ታሪክ ዳታንን ኣቤሮንን ቆርየን ድሕሪናዮ እቲ ዝነበሮም ክፍአት ምስ ሙሴ እዮም ነይሮም ቀትሪ ምስ ሙሴ እዮም ዝውዕሉ ሌዋውያን እዮም ኣብቲ ዕሽር ናይ ለዋውያን ናይቶም 11 ነገድ ቦዮም ዝናበሩ ነቲ ቤት ታቦት ኣምላኽን ነቲ ጽላትን ምሽካምን ምግልጋል ሞየኦም ጸላም እናዞሩ ግን ሙሴ ከምዚ ዝብለኩም ዘሎ ከምዚ ሙሴ ንዓኹም ጎይታ ክኸውን ምእንቲ ኢኻ ግብፁ ኣብሲኩም ሙሴ ዝብለኩም ኣይትስምዕዎ ንምድሪ ተስፋ ኢልኩም ዘሎ ንግብፂ ኢና ንምለስ በልዎ እንዳበሉ አንጻር ተልእኾ ይኸዱ ነይሮም ልብ አምላኽ ሙሴ
نعو نابز حزب نابز قباء نمسا أنا بديل أنت خوينا أنا يعرس سخن تبديلكم كا نو كابس ختوسيل كل كتوس أنا خلها جزاء أخذ كوني الكاي خاوسي خان حجت سوا عنا زلخا خا كتقتل الناس دل جلخا خاص لزاين مسنين سلازم موسين تايلو أزوم سبات زياتهم كما موتا كل سبن تدعميتهم إجزابير بقى يتزاربن إجزابير أهلا أخذنا سلازي هيوتهم جزءهم أنستهم نبرتهم دكهم إنسسهم تايكينو مريت أفاخ في توحيداتهم كابز خمس سورن تبدل نهاي كفاءات بدل سلازي نبري كفاءات مالت نبعلو زي سرحكاي نتوم زي سرحو كأز عنكفيلو مالت مهنيات كن رياينا تبهري كقصلي نايتهم عمزتي نتوم أقلقلت أملاخ انتاي قبروا ميل يوقعوهم نتوم كنعات أقلقلتي نتوم بسآن أقلقلتي يوقعوهم يقرفوهم يسعيفوهم يسقوهم مستوم عمزت أسخري مستوم عمزت فرحات أملاخ زي بلهم ابنة أملاخ زي بلهم مسؤوم كأسخري እግዚአብሔር ይቅር ይበለን ቅዱስ አባና ቦላን ቅዱስ አባና አንቶኒዮስ አቢን ከዛራረቡ ሆለው አብ መጽሐፍ ስንክሳር ዕለት ክልተ የካቲት አብተ ዳህራይ ዘመን እንታይ አይነት መንፈሳዊ ህይወት ከም ዝመጽ አብ ገዳማት ክገልጹ ሆለው አርጋብ እለ ህብረ እሳት አርጋብ እለ ህብረ ፀሐይ አርጋብ እለ ህብረ ወርህ አርጋብ እለ ኢብራሂም መልሚል አርጋብ እለ ህብረ ሐመዲ አመጨረሻ ነዞም ሽዱሽተ አይነት መንፈሳዊ ህይወት ክገልጽ ከሎ አርጋብ እለ ህብረ ሐመዲሉ እለ ይበሉ በነግህ ምስለ መኳንንተ ዓለም እለ ሲያጡ በኩርናሆሙ ወእለ ውህጦሙ ዓለም بخورناهم زيشاتو مسجزات عالم أبجزياتهم عنجيهم زبالعو نفسهم زيشاتو يبلون سلقالاتو جزابير استمسجنا يهون سلازي بخفاءات زجبر حتيات جزابير فسي مشللا يبلون سلازي غاي أب إيوب نعرف حمشة قصر 10 تقلتن 10 سلستن جزابير نجورحات بجرحهم يحزم بأداوم قال نجار كيسلتا خا نمخرط أويات يزرزرون أملاخ قريب لنا سلازي من الناس نايتهم عمزت أقلقلتي كلتا نجاريو كفاءتن تهكيتن نابز خلو زأتوهم كا أملاخ كم زمتسن كم زفردومن سلازي فلتا يكونون حنتي أتاقيقا جن أبايقيقا أملاخ كدونجي بمحرد أملاخ بنسحة أملاخ كن بالله إلنا مفتان بتاع مخبيد أملاخ سلازي دونجي حج بسقاد الله يكجبره محارس سلازي هنا أصبح محارن انت يلي أخ محرني محرد أملاخ كساب كن دو خن كلت كبير نجاري قال أملاخ جن كمو اتهكاي كفو برا قويتاي دونجي إلي حسب سلازي قويتاي دونجي مسبلا انت يجبر نوتم حوات أقلقلتي مقفوعة مجمري سلازي ناتي ناتكم من مدد أبيه لي سلقالاتو جزابير استمسكنا يهون قويتا يدونقي كم زمان سفالي ترلا سلازي مستوم سخراماتي حدا منفساو سب مس حدا زي منفساو سب بعمس بسخران بسلطان انت حرز التحاس كينو انت اي تشكر مزوم سب جزي انت تسقع اخي سلطان زركب مزوم سب جزي انت تسقع اخي معارك زركب كاب እግዚአብሔር زي كونه معارك انت يكبرلنا كفردنا يصباحي ምክንያቱ ቅዱሳን አቦታትና የሐሰስዎን ለክብራት ወይ ጎያ እንኒሆም ንስመታት ይደልወንሞ ካብኦም ካይ ሃድማይ እግዚአብሔር መስገን አይትበጽሖን እንተ በጽሐካዮ ካን መርገም ይዝኸውን ካብ እግዚአብሔር ዘይኮነ ቅዱሳን ወለድና አሰረም ይጥላል እንታይሎም ሽመት ነዝደልያ ተሃድሞ ነዝጸላኻ ተሃድኖ نزمل أخذ زنتايو اسمه بتهتنا ركبل لنا ولدنا زخلو مزجبك الرسان مزحف سنكسار كنقرنا خلو نابشمت كمسو يجبأ كايدلو وقبلون كلون إذا بزح مخنيات ندابسو أنا حتياتني
أنا نسوه هيكون أدي كم زغلت سبيت خلت سب عايز نبرت يا أبوي كم زنبر إن دابلو ببزح مجدي قال قدسان مخي ترفه بعلاتهم أكلهم زودلو أكلوا قدلو تباهيلهم نأنت خجد فوهم إجزابير بتأمر زتكالهم بزح هنا بكذا قدسان نرئي سلازي أبيت أملاخ حجون تكون أبيت أملاخ عمزتي أقلقلتن حياوت أقلقلتن عنه كمتي أبقلقلوتنا قديمنا زبلنا سلازي أتي نهنا عيو أبزا سومنزيا بعلمن يوم حياوت بعلمن يوم عمزتي لنا مصنعت خنقبر أيكونن أنا مسمن إيه سلازي أقلقلت خبها الكلو قراين دياقونات نخهنات نسبختي نمزمران كي مثلنا እግዚአብሔር ንኹሉ አገልግሎት ማዕረ ይዝርየ ዋላቶም ኣብ ጽርየት ንሰርሕ ዋላቶም ኣብ ደገ ኣጋይሽ ንቅበል ዋላቶም ኣብ ክሽነ ስራሕ ንሰርሕ ኩሉ አገልግሎት ኣብ ቅድመ ኣምላኽ ኩሉ አገልግሎት እቲ ሽሕ ቅርሺ ዘወፍን እቲ 100 ቅርሺ ዘወፍን እቲ 2 ሳንቲም ዘወፍር ኩሉ አገልግሎት በየናይ እምነት በየናይ حلينا نقرب وقتي حتى سلازي حزب እግዚአብሔር أبزي شادوشاي سنبت جبريهر مالت حياواي أقلقالي أمون أقلقالي إذا أمون النت كا انتايلهم زي ركبوا أقضي بمقبار سناي أبوتاتنا حصر رابي لما بتمزمر قويتو سناي لا قبر السنها كم فقاد እግዚአብሔር زقلقل كم فقاد እግዚአብሔር زقلقل بتجهات زقلقل بتحتنا زقلقل بمستوعل زقلقل أزيد تحياواي أقلقل سلازنا يسومون زملختي نفسنا بقال እግዚአብሔር مرأي كم تخل جزيب زر استزنبلو أزي سبكت أيكونن سبكت وانجيل أيكونن أزي تمهرتي أيكونن تمهرتن تدليهم سبكت تدليهم قدس بيت خريستيان مويا زلوهم يقبؤهم لازم الدبتهم سبقت الممهران الله علامة إذا أقلقلوت زجن نفسنا أبقال እግዚአብሔር يأتينا كمي كم زلهن ريا نقال እግዚአብሔር كم منصر ناب هيوتنا كنركنا نسمو هيوتنا أبي بوتا خن زلارينا نتسبق عزنينا خن حزو نتزي سبق بحيفنا ابن السحن هتسبق خن ملس إذا أقلقلوت زي علامو زي سلقالاتو እግዚአብሔር استمسجنا يخن سلازي نايلومي أرستنا أبوانجيل لوكاس معرف شومنتا قصر 10 شومنتا نتوم دحر لكم زعاتهم تايزبل نتي زلوا يهبوا نتي زيبولغن اتا زلاتو تمسلوكا يقدفوا يوممو كما يقركم كم تسمعوا تتنكخوا سلازي سلسته نتبي إناري إنازلنا هياب እግዚአብሔር ከመጠን አቅምና ካልአይ እሙንነት ህያወት እሙናት አገልገልቲ ሳልሳይ መንነት አመጽተ አገልገልቲ ስኻ ተህኪትን ክፍአትን ምዃኑ አመጽተ አገልገልትን ህያወት አገልገልትን በሐንሳብ ከም ዘለው ቅዱሳን አቦታትና አብ መጽሐፍ መነኮሳት ክገልጽዎ ከለው ጾሮሙ ለአበው አሃው ልህሉሃን እንታይ ማለት እዩ ጾር ናይ ቦታትሲ እቶም ድኹማት ኣሕዋት እዮም ድኹማት በአቶም ገይሩ ሰይጣን ዝፍትኖ በሐቅ ከገልግሉ ከለው በሐቅ ክጽልዩ ከለው በሐቅ ክሰርሑ ከለው በቶም ድኹማት ኣብ ጎኖም ዘለው ገይሩ ስለዘሸግሮም እንታይ ኢሎም ጾሮሙ ለአበው አሃው ልህሉሃን سلازي نزن سلسة نتبتاتنا رئينا أبزمز كفلا أقلقلوتنا أبزر استزي أبقال أي كفال اتهم زي امونات أقلقلتي بقالن بقبرن قبل عليك زابهيري عمصيل بقال بقبري بحسب أما جاري شاخة أنريو عصب اموناتن فدا زي اموناتن مخنياتو انتاي كنقبرينا انتاي نخفل عصبنا خنريو كاب تخفو كنتكن تخينها وسعيت نايتي كفو فدا مخانو إذا فدا زغا انتايو حاتيات زقبر زبلا خلو باري حاتياتيو عصب حاتيات كا موتي سلقالاتو እግዚአብሔር ዝተመስገነ ይሁን እግዚአብሔር ሰናይ ፈቃዱ ሆይኑ ጾም አብይ ጾም ጀሚርና ሻርሻይ ሰንበት
በጽሕና ለና እግዚአብሔር ስለዘረዳአና እግዚአብሔር ስለዘዓቀበና ካብ ቀዳማይ ሰሙን ዘይኮነስ አብዛ ደብረይት ሰሙነ ደብረ ዘይት ጥራይሲ ክንደይ ነፍሳት ሓሊፈና ኣለዋ ክንደይ ንብረት ይዓኑሎ ከመይ ዝመሰለ እሳተ ገሞራ ዓለምና ይቆዐሎ ንሪኦ ኣለና ስለዚ ከም ምእመናን ከም አገልጋልቲ እግዚአብሔር ከዓ አቁርር ማዕተከ ከምቲ ቤተ ክርስቲያን ዝመሃረትና ዘይክል ኩሎ አልቦ ዘይሰአኖ አምላከ ነዳያን ረዳኤ ምንዱባን አቁርር ማዕተከ እምኔነ ወአውርድ ሳይልከ ምህረትከ ለአልየነ እንዳበልና ከምቲ ቤተ ክርስቲያን ዝመሃረትና በደረጃ ቤተ ክርስቲያን ይኹን በደረጃ ስድራ ቤት ይኹን በደረጃ በውልቅናውን ነዚ ምህልላ እዚ ከነዘውትሮ ሰዓቱን ግዜኡኒ ንመልእኽቲ ቅድስት ቤተ ክርስቲያን ብህድኣትን በአንቃድወን ጽኒልኩም ስለሰማዕኹሞ አትገብርዎ ጸሎት ኩሉ እግዚአብሔር ይስማዕኹም ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን አቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን አምላኽ እንተፈቀዶ ንሕና ከዓ እንተለና ኣብ ካልኣይ ክፋል ናይ አገልግሎትና ክንራኸብ ኢና ክሻብ ሽዑ ኣብ ጸለትኩም ዘክሩኒ